እቲ ፊልም ዝጅምር ዴቪድና ጃክ ዝተባህሉ ክልተ ኣዕርኽቲ ኣብ ኣውሮፓ ብዙሕ ሃገራት ክፍትሹ ሓሲቦም እናተንቀሳቐሱ እናርአየና እዩ። ኣብ ቀረባ ግዜ በርሊን፣ ፓሪስ፣ እንግሊዝ ካልኦት ዓበይቲ ሃገራትን ከተማታትን ክሪኡ ድማ ይሓሱ። ንግዚኡ ግን ካብ ቦታ ናብ ቦታ ንምንቅስቓስ እኹል ቅርሺ ስለ ዘይብሎም ኣባጊዕ ጽዒና ብትኸይድ ነበረት መኪና ኣብ እንግሊዝ እናተንቀሳቐሱ ይጸንሑ። ንሳቶም ንጣልያን ከም ዝኸዱ ስለ ዝነገርዎ ግን እቲ ሹፈር ወሪዱ ናብ ካሊእ ምዃኑ ነጊሩ መንገዲ ሓቢሩ ይሰዶም። ቅድሚ ናብ መኪንኡ ደይቡ ምዃዱ ድማ ካብ ጽርግያ ንኸይወፁን ኣቋራጭ መንገዲ ኢሎም ናብ ጫካ ፈጺሞም ንኸይኣትዩን የጠንቅቖም። ከምቲ እቲ ሹፈር ዝበሎም ጽርግያ እናኸዱ ምስ ወዓሉ ኣብ ሓንቲ ንእሽተይ ከተማ መፍርሒ ናይ ብኻራ ዝተወግአ ተኹላ ምልክት ዘለዎ ምግቢ ቤት ይረኽቡ። ዴቪድና ጃክ ከኣትዩ ከለዉ ግን ኣብቲ ውሽጢ ዝነበሩ ሰባት ኩሉ ስርሖም ጠጠው ኣቢሎም ጸጥ ኢሎም ይጥምትዎም። እታ መስተኣናጋዲት መጽያ ንዴቪድና ጃክ ትእዛዞም ምስ ተቐበለቶም ግን እቶም ስቕ ኢሎም ዝጥምትዎም ዝነበሩ ሰባት ናብ ስርሖም ይምለሱ። ጽኒሕ ኢሉ ጃክ ኣብ መንጎ ክልተ ሽምዓ ዝተሰኣለት ኮኸብ ስለ ዝረአየ እናተገረመ ንጃክ ይነግሮ። ነታ መስተኣናጋዲት ድማ እንታይ ከም ዝኾነ ትርጉማን ንምንታይ ከም ዝተሰኣለትን ይሓታ። ሃንደበት ግን ደጊሞም ኣብቲ ባር ዝነበሩ ኩሎም ሰባት ጸጥ ኢሎም ይጥምትዎም። ምክንያቱ ብዘይፍለጥ መንገዲ ብጣዕሚ ተናዲዶም ንጃክና ዴቪድ ካብቲ ባር ንኽወፁ ይገድድዎም። ግን ኣብዚ ባር ነው ሰባት እውን ከምቲ ብመኪና ዘፋነዮም ሰብኣይ ካብ ጽርግያ ንኸይወፁን ናብቲ ጫካ ንኸይኣትዩን ምልእቲ ወርሒ ክትወፅን ከላ ልዕሊ መጠን ክጥንቀቑን ነግርዎም። ዴቪድ ምስ ጃክ ኣብቲ ዳ ምግቢ ቤት እንታይ ከም ዝገጠሞም እናተገረሙ ይኸዱ። ንምሸት እውን ኣብ መንገዶም ንእሽተይ ጣብያ ረኺቦም ንኽድቅሱ ይኸዱ። ኣብታ ጣብያ ከይበጽሑ ግን ሓያል ማይ ምውቃዕ ይጅምር። ሰንኪ ትዕምብሮን እቲ ሓያል ማይን ድማ ካብቲ ጽርግያ ወፂኦም ኣብ ጫካ ትጉዕዙ ይውዕሉ። ቅንዕ ኢሎም ይርእዩ ኣለዉ ኣብ ምንታይ ከም ዝበጽሑ ይፈልጡን። ጠጠው ኢሎም ኣብ ምንታይ ከም ዘለዉ እናሓሰቡን ከለዉ ናይ ዓብዪ ተኹላ ዝመስል ድምፂ እናነቆየ ይሰምዑ። ጭንቆም እናወሰኸ ብዝኸደ እቲ ድምፂ እውን እናወሰኸን እናቐረበን ይኸይድ። እንታይ ምዃኑ ዘይፈልጥዎ ፍጡር ይቐርቦም ከም ዘሎ ምስ ተረድኦም ድማ ናብቲ ዝመፁሉ ነበሩ ኣንፈት ብፍጥነት ይጎዩ። ሃንደበት በበይ ከም ዝመፀ ዘይፈልጥዎ ሓደ ዓብዪ ተኹላ ንጃክ የጥቅዖ። ዴቪድ ንኽሕግዞ ኢሉ እናጎየ ክምለስ እንከሎ ሰዓት ሓሊፉን ጄክ ብዙሕ ደም ፈሲስዎን ሞይቱ ይጸንሕ። ሰንኪዚ ድማ እቲ ተኹላ ትኹረቱ ናብ ዴቪድ ቀይሩ ንዕኡ እውን የጥቅዖ። እቲ ተኹላ ንዴቪድ ኣዕሪ ከይጎድኦ ግን እቶም ኣብቲ ምግቢ ቤት ነብሩ ሰባት መፂኦም ነቲ ተኹላ የጥቅዕዎ። ክልተ ሓረስቶት ነቲ ተኹላ ብጥይት ወቂዖም ምስ ቀተልዎ ዴቪድ ውንኡ እናሰሓተ ነቲ ዝሞተ ተኹላ ይጥምተሎ ሓደ መላጥ ሰብኣይ ኮይኑ ይጸንሕ። ድሕሪ 3 ሰሙን ዴቪድ ኣብ ናይ ለንደን ሆስፒታል ካብ ኮማ እናነቕሐ ንሪኦ። ዶክተር ሃሽ ዝተባህለ ሓኪም ምስ ሓደ ካብ ናይ ኣሜሪካ ኤምባሲ ዝመፀ ሰብኣይ ናብ ዴቪድ የቕርቡ። ዴቪድ ዓርጎበይ ከም ዘሎን እንታይ ከም ዝገጠሞን ክሓቶም እንከሎ ዶክተር ሃሽ ከም ዝሞተን ብሂወት ከም ዘይረኸብዎን ይነግሮም። ዴቪድ ሞት መሓዝኡ ክሰምዕ እንከሎ ብጣዕሚ ይናደድ። ንኽተረጋግዖ ድማ ኣሌክስ ዝተባህለት ነርስ መደንዘዝ ተወግኦ። ናብ ድቃሱ እናተመለሰ እንከሎ ድማ እቲ ዘጥቅዖም ዓብዪ ተኹላ እምበር ዝዓበደ ሰብኣይ ከም ዘይነበረ ይነግሮም። ካብ ድቃሱ ክነቅሕ እንከሎ ክልተ መርመርቲ መፂኦም ቃሉ ክቕበልዎ ይፍትኑ። ዴቪድ ዓብዪ ተኹላ ከም ዘጥቅዖም ክነግሮም እንከሎ ክኣምንዎ ይከኣሉን። እቲ ዘጥቅዖኩም ሰብኣይ ተቐቲሉ ኣብኡ ተረኺቡ እዩ፣ ሕሙምን ጥዕና ዘይብሉን ከም ዝነበረ ድማ ብቶም ከባቢ ዝነበሩ ሰባት ኣረጋጊፅና ኢና ኢሉ ንዴቪድ ይነግርዎ። ኣብ ክንድኡ እቶም መርመርቲ ዴቪድ ሰንኪ ድንጋጾ እዩ እቲ ዕዉድ ሰብኣይ ተኹላ ኮይኑ ዝረአዮ ኣሎ ኢሎም ሓዲጎሞ ይኸዱ። ኣብቶም ዝቕፅሉ መዓልታት ዴቪድ ብሕልሙ ኣብ ጫካ ጥራሕ ነብሱ እናጎየየን ማንቲለ ብደወ እናበልዐን ይረአዮ። ካብ ራሱ ክነቅሕ እንከሎ ኣሌክስ መፅያ ቅድሚ መድሓኒት ምውሓጡ ድራር ክበልዕ ከም ዝግባእ ትነግሮ። ዴቪድ እቲ ምግብን መድሓኒትን ኣብኡ ንኽትገድፎ ብሓረይ ባዕሉ ከም ዝበልዕ ቃል ኣትየላ። እሳ ግን ፍቓደኛ ኣይነበረትን። ስራሐይ ብደንቢ ከም ዝወዳእኹ ርግፀኛ ንምዃን ባዕለይ ክብልዐካ ኣለኒ ኢላ ከም ህፃን ክተኸልሶ ትጅምር። ዴቪድ ብዚ ተግባር እዚ ብጣዕሚ ተገሪሙ ንኣሌክስ ክፎትያ ይጅምር። ናብ ድቃሱ ክምለስ እንከሎ ከምቲ ሕሉፍ ኣብ ጫካ እናጎየየ ብሕልሙ ይረአዮ። ተመሊሱ ድማ ኣብቲ ሆስፒታል ብጣዕሚ መፍርሕን ነዋሕትን ስኒ ዘለዎ ኮይኑ ይረአዮ። ካብ ራሱ ክትስእ እንከሎ ንዶክተር ሃሽ እንቲ ዝገጥመሎ ነገራት ይነግሮ። ዶክተር ሃሽ ግን ናይቲ ሓደጋ ድንጋጸ ውፅኢት ከም ዝኾነን ኣብ ቀረባ ግዜ ከም ዝገድፎን ይነግሮ። ብጣዕሚ ፈሪሑን በይኑ ክኸውን ከም ዘይደልን ምስ ነገሮ ዶክተር ሃሽ ንምሸት ሰብ ከም ዝሰደሉ ቃል ይኣትየሉ። ከምቲ ቃል ዝኣትየሉ ምሸት ኣሌክስ መፅያ መፅሓፍ ተንበሉ። ስቕ ኢሉ እናርኣያ ምስ ፀንሐ ድማ ብጣዕሚ ቆንጆ ከም ዝኾነት ይነግራ። ኣሌክስ እውን ብጣዕሚ ተሓፍር።
ናብ ድቃስ ክምለስ እንከሎ ከምቲ ካልእ ግዜ ናይ ናዚ ክዳን ዝገበሩ ወልፊ ገጾም ሰባት መጺኦም ሙሉእ ስድራዊ ተቐቲሎም ንዕኡ እውን ሓሪዶም ገዝኦ ሓወንዲዶም እናኸዱ ይረአዮ። ኣብታ ሰዓት ንሳ ካብ ድቃሱ ተሲኡ ንኣሌክስ ሕማቕ ሕልሚ ከም ዝረአየ ይነግራ። ኣሌክስ ድማ ችግር የብሉን ተረጋጋዕ ኢላቶ ናይቲ መስኮት መጋረጃ ከይዳ ትኸፍቶላ ናይ ናዚ ወታደር ጸኒሑ ብኻራ ይወግኣ። ደንጊጹ ደጊሙ ክትስእ እንከሎ ተወሳኺ ሕልሚ ምንባሩ ይርድኦ። እቲ ንጎሱ ዴቪድ ቁርሱ ክበልዕ ክትስእ እንከሎ ናይ ጃክ መንፈስ መጺኡ ንዴቪድ ይዛረቦ። ዴቪድ ካልእ ሕልሚ መሲልዎ ንኽትስእ ፈንጠርጠር እናበለ እንከሎ ጃክ ሕልሚ ከም ዘይኮነን መልእኽቲ ከብጽሐሉ ከም ዝመጽን ይዛረቦ። ስለ ዝረበሽኩኻ ብጣዕሚ ይቅርታ፣ እቲ ዝነኸሰና ትኹላ ግን ብጣዕሚ ፍሉይ እዩ ነይሩ። ሕጂ ንስኻ ብኡ ስለ ዝተነኸስካ ናብ ትኹላ ከም ትቕየር ንኸጠንቅቐካ እየ መጺእ ኢሉ ይዛረቦ። ድሕሪ 2 መዓልቲ ምልእቲ ወርሒ ክትወፅያ ሽዑ እውን ሙሉእ ንሙሉእ ናብ ትኹላ ክትቅየር ኢኻ፣ ስለዚ ገዳሊኻን ተጠንቂቕካን ጽናሕ ኢሉ ይነግሮ። ጃክ ድማ ንባዕሉ ብተኹላ ስለ ዝተቐተለ ኣይሞይቱ ኣይ ብሂወት ሃልዩ እቶም ተኹላ ዓሌት መሊኦም ክሳብ ዝጠፍኡ ናብ ገነት ኮነ ገሃነም ከም ዘይኸይድ ይነግሮ። እዚ መርገም እዚ ከይጠፍአ ኣነ ናብ ኩሉ ስለ ዘይከድለኹ ንስኻ ናይ መጠረሻ ተኹላ ኢኻ ነኻ፣ ንባዕልኻ ተቐቲልካ ኩላና ክንገላገል ኢና ኢሉ ድማ ንዴቪድ ይነግሮ። ዴቪድ ግን ብጭንቁ ብዓዛው ዝረአየሎ ነገር ኮይኑ ስለ ዝተሰምዖ እናፈርሐ ንኣሌክስ ይጽውዓ። ክትመጽእ ከላ ድማ ጃክ ካብቲ ክፍሊ ተጸሊሉ ይጠፍእ። ኣሌክስ ብጣዕሚ ተሐንቀሉ ስለ ዝነበረት ዴቪድ እታ ዕድል ተጠቒሙ ይስዕማ። ናይ ጃክ መንፈስ መጺኡ እንታይ ከም ዝበሎ ምስ ነገራ ድማ ብርግጽ ተሓሊምኻ ነርካ እምበር ናይ ሓቂ ክኸውን ኣይኽእልን ኢላ ትነግሮ። ድሕሪ ዝተወሰነ መዓልታት ዴቪድ ካብቲ ሆስፒታል ክስደድ እንከሎ ኣሌክስ ንገዛእ ሒዛቶ ትኸይድ። ካልእ ግዜ ኣወዳት ንገዛእ ሒዛ ከም ዘይትመጽን ንዕኡ ግን ፍሉይ ስምዒት ከም ዘለዋን ትነግሮ። ኣሌክስ ገዛኣ ምስ ወሰደቶ ዴቪድ ክሳብ ምሸት ክጽበ ይደልየን። ናብ ሻወር ድማ ብሓደ ኣትዩ። ብጽባሒቱ ንግሆ ዴቪድ ናብቲ ሻወር ክኣቱ እንከሎ ናይ ጃክ መንፈስ ኣብቲ ምስትያት ደጊሙ ይሪኦ። ሎማዓንቲ ግን ካብቲ ብቐዳማይ ዝነበሮ ዝኸፍአ መልክዑ ሒዝኒ ንኽዛረቡ ናብቲ መንበሪ ክፍሊ ብሓደ ይኸዱ። ዴቪድ ግን ሕጂ እውን ንጃክ ብሓሳቡ ዝሪኦሎ ኮይኑ ይስምዖሎ። ይኹን ደኣ እምበር ጃክ እታ ምልእቲ ወርሒ ጽባሕ ከም ትወፅእ ዘኪሩ ካልኦት ሰባት ቅድሚ ምግድኡ ንነብሱ ንኸጥፍእ የማኽሮ። ዘረብኦም ከይወድኡ ግን ኣሌክስ ናብቲ ክፍሊ ስለ ዝመጸት ጃክ ሓዲግዎ ንኽስወር ይግደድ። ኣብቲ ዝቕጽል መዓልቲ ዶክተር ሃሽ ዴቪድ ሓቂ ድዩ ተዛሪቡኒ ኢሉ ንምጽራይ ናብቲ ዝተነኸሰሉ ቦታ ይኸይድ። ናብታ መጀመርያ ዝኣተዩላ ዳ መስተ ክኣቱ እንከሎ ከም ወትሩ እቶም ኣብኡ ዝነበሩ ሰባት ጸጥ ኢሎም ንዶክተር ሃሽ ይርእይዎ። ዶክተር ሃሽ ግን ብድፍረት ኣብዚ ቦታ ምስቶም ክልተ ቆልዑት ዝተፈጠረ ነገር እንታይ ኢሉ ይሓቶም። እቶም ነበርቲ ግን ምንም ከም ዘይፈልጡን እቶም ክልተ ቆልዑት ንሶም ከም ዘይረኸብዎምን ይነግርዎ። ተስፋ ቆሪጹ ካብቲ ባር ወፂኡ ናብ መኪንኡ እናተመለሰ እንከሎ ኣብ መንገዱ ሓደ ወዲ ጸኒሑ እቶም ክልተ ቆልዑት ብተኹላ ከም ዝተነኸሱ የረጋግጸሉ። ዴቪድ ስለ ዘይሞተ ናብ ተኹላ ቀየርዩ። ኩላትኩም ክትንቀቑለኩም ኢሉ ንዶክተር ሃሽ ምስ ነገሮ ግን ሓደ ዓብዪ ሰብኣይ መጺኡ ኮርዩ የቋርጾ። ፈሪሑ ድማ ንዶክተር ሃሽ ሓዲግዎ ሃዲሙ ይኸይድ። እቲ ምሸት ንሱ እታ ምልእቲ ወርሒ ትወፅእ። ዴቪድ ኣብ ገዛ ኮፍ ኢሉ እንከሎ ኣሌክስ ናብ ስራሓ ትኸይድ። እቲ ግዜ ንኽሕልፍ ቴሌቪዥን ክርኢ ይሞክር፣ ግን ሰውነቱ ብጣዕሚ ሙቐቱ ክውስኽ ስለ ዝጀመረ ክቐንዝዮ ይጅምር። ድሕሪ ዝተወሰነ ደቓይቕ ነዊሕ ጨጉሪ ኣብ ሙሉእ ሰውነቱ ይወቅል። ኣብ ኣእዳዉ ነዋሕትን በላሕትን ኣጽፋር ይወቕሉ። ኣስናኑ እውን ሃንደበት ገጀፍትን። ኣብ ትሕቲ ብርሃን ምልእቲ ወርሒ ድማ ዴቪድ ሙሉእ ንሙሉእ ተኹላ ይቕየር። ካብቲ ገዛ ወፂኡ ኣብ ናይ ለንደን ጽርግያ እናጎየ እንከሎ ክልተ ናብ ድራር ዝኸዱ ነበሩ ጽምዲ ይረክብ። ንኽልቲኦም ድማ ብኣረሜናዊ ዝኾነ መንገዲ ይቐትሎም። ንሶም ግን ኣይኣኸልዎን። ሰለስተ ገዛ ዘይብሎም ሰባት ምስ ከልዎም ሓወንዲዶም እናተጸለዩ ይጸንሑ። ሃንደበት እቲ ኸልቢ ብሓይሊ ምንባሕ ይጅምር። ኣመና ስለ ዝፈርሐ ግን ሓዲግዎም ይሃድም። ኣብቲ ጸልማት ዘፍርሕ ድምፂ ምስማዕ ይጅምሩ። መኒኻ ኢሎም ክዛረቡ እንከለዉ እውን ዝምልሰሎም ሰብ የለን። እንታይ ምዃኑ ከይፈለጡ ድማ ሃንደበት ካብቲ ጽላሎት ወፂኡ ንኹላቶም ይቐትሎም። ካብኡ ቐጺሉ ናብ ባቡር ጣብያ ኸይዱ ንሓደ ሰብኣይ ኣጓዩ ኣርኪቡ ይቐትሎም። ብጽባሒቱ ንግሆ ዴቪድ ካብ ድቃሱ ክነቅሕ እንከሎ ንነብሱ ኣብ ናይ እንስሳት ማእኸል ምስ ተዃሉ ደቂሱ ይረኽባ። ከመይ ኢሉ ናብዚ ከም ዝመጸን እንታይ ከም ዝተፈጠረን ምንም ኣይዝክርን። ብተሓጹር ደዩ ካብቲ ዙም ሰምለጠ ክዳን ስለ ዘይነበሮ ንሓደ ቆልዓ ጓንቲ መንጢሉ በእንተ ሸፊኑ ይኸይድ። ሓንቲ ሰበይቲ ጃኬት ሰሪቆ ድማ ንገዝኡ ይኣቲ። በቲ ወገን ዶክተር ሃሽ ብዛዕባ ብኣረሜናዊ መንገዲ ዝተቐተሉ ሰባት ኣብ ጋዜጣ ይንብብ። ዴቪድ ንገዛ ክምለስ እንከሎ ኣሌክስ ኣትያ ትጸንሖ። ብዝገርም ኩነታት ኣብ እንስሳት ማእኸል ከም ዝነቕሐ ክነግራ ከሎ ብጣዕሚ ትገርም።
ሓሊሙ እዩ ዝኸውን ኢላ ግን ብዙሕ ኣይትግደስን እናተዛረቡን ከለዉ ሃንደበት ስልኪ ይድወላ ክተልዕለን ከላ ዶክተር ሃሽ ንዴቪድ ብጣዕሚ ከም ዝተጨነቐን ከመይ ከም ዘሎን ይሓታ ኩነታቱ ብደንቢ ንምምርማር ድማ ናብ ሆስፒታል ሒዛቶ ንኽትመጽእ ይሓታ ዴቪድ ንኣሌክስ ከምዚ ኢሉ ሕጉስ ካብ ዝኸውን ዓመታት ከም ዝሓለፎና ነገራን ከሎ እቲ ሹፎር ትማሊ ምሸት 6 ሰባት ብዘይፍለጥ መንገዲ ከም ዝተቐተሉ ይነግሮ እዚ ዝሰምዐ ዴቪድ ሃንደበት ይድንግጽ ጃክ እዚ ኩሉ ግዜ ዘጠንቅቆ ነበረ ሓቁ ምዃኑ እውን ይርድኦ ካብቲ መኪና ወፂኡ እናጎየ ናብ ሓደ ፖሊስ ይኸይድ 6 ሰባት ቀቲለ ቀልጢፍካ እስረይ ትውሰደኒ ኢሉ ድማ ይዛረቦ እቲ ፖሊስ ግን ከኣምኖ ይከኣለን ብዘይ ምኽንያት ከኣስሮ ስለ ዘይደለየ ድማ ክኸይድ ይነግሮ ዴቪድ ተናዲዱ ንኣሌክስ ስዒሙ ብጣዕሚ ከም ዝፎትያን ንድሕንነት ኢሉ ክርሕቓ ከም ዘለዎ ነጊርዋ ይኸይድ ኣሌክስ እንታይ ከም ዝብሎ ምንም ከይተረድኣ ዴቪድ እናጎየ ሓዲግዋ ይኸይድ እዚ መከራ እዚ ንምውዳእ ነብሱ ንኸጥፍእ ብኻራ ገይሩ ኢዱ ክሓርድ ይሓስብ ግን ኣመና ስለ ዝፈርሐ ክገብሮ ይከኣለን ሃንደበት ግን በቲ ጽርግያ ናይ ጃክ መንፈስ ደጊሙ ይረአዮ ናብቶ ቀረባ ነበረ ሲኒማ ንኽኣት ድማ ይዕድሞ ኣብቲ ውሽጢ እቶም ትማሊ ዝቐተሎም 6 ሰባት መንፈስ ኮይኖም ይጸንሕዎ ቅድሚ ተወሰኽቲ ሰባት ምግደኡ ቀልጢፉ ንባዕሉ ንኸጥፍእ ድማ ይነግርዎ ዴቪድ ዓርሱ ንምጥፋእ ድፍረት ሲኢኑ እናተጨነቐ ምስ ወዓለ ግን እታ ካልአይቲ ምልእቲ ወርሒ ተርክቦ እታ ምሸት እውን ንኻልኣይ ግዜ ዓብዪ ወልፊ ይቕየር ኣብቲ ውሽጢ ሲኒማ ዝጸንሑ ሰባት ድማ በዘይ ምቁራጽ ምቕታል ይጅምር እቲ ዜና ሰምዑ ኣብቲ ከባቢ ዝጸንሑ ክልተ ፖላዊስ እናጎዩ ናብቲ ሲኒማ ክኣትዩ ከለዉ ከም ዘምለጠ ይርኡ ኣብቲ ጽርግያ እናጎየን እናነጠረን ብዙሓት ሰባት ይፍርሕ ሓደ ፖሊስ ክሕዞ ክምኩር እንከሎ ርእሱ ነኺሱ ይቖርጾ ንዴቪድ ሪኦም ካድሙ ብዝምክሩ ሰባት ድማ ኣብታ ከተማ ሓያል ዕግርግር ይለዓል በቲ ወገን ኣሌክስ ደቂሳን ከላ ዶክተር ሃሽ መጺኡ የተሳኣ ብዛዕባ ከተማ ብዙሓት ሰባት ዝቐትልሎ ትኹላ ምስ ሰምዑ ድማ ዴቪድ ከይኮነ ከም ዘይቀሪ ይሓስቡ ናብቲ ትኹላ እኒኦ ዝተባሃለ ቦታ ብመኪና ፈጢኖም ክኸዱ ከለዉ ዴቪድ ኣብ ሓንቲ ኣንጎሎ ብብዙሓት ፖላዊስ ተኸቢቡ ይጸንሖም ኣሌክስ እናተዳፍአት ነቶም መሳርሒ ዝሓዙ ፖላዊስ ሓሊፋ ናብ ዴቪድ ትቐርብ ብጣዕሚ ከም ተፍቅሮ ነጊራ ስርሑ ጠጠው ተዘየቢሉ እቶም ፖላዊስ ከም ዝቐትልዎ ትነግሮ ንሓንቲ ሰከንድ እቲ ተኹላ ንኣሌክስ ዝሰምዓዩ ዝመስል ኣሌክስ ሰብ ክቕየር ግዲ ኢላ ተስፋ ናገረትን ከላ ሃንደበት ናይ እንስሳት ፈጥሩ ተመሊሱ ይነብሐላ እቶም ፖላዊስ ድማ በዚ ደንጊጾም ንዴቪድ ተኪሶም ይቐትልዎ ኣሌክስ እናኸየት ዴቪድ ኣብ ቅድሚኣ ናብ ሰብ ይቕየር እቲ ፊልም እውን ከምዚ ኢሉ ይውዳእ ፈቲኹም ክትኮኑ ተስፋ ይገብር ተመሳሰልቲ ፊልምታት ንኽመጽኹም ሳብስክራይብ ግበሩ ደጊምና ክሳብ ንራኸብ ሰናይ ጻንሒት